እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ክብሪ ንጎይታ ይኹን። ሎም መዓልቲ እንመሃሮ ብዛዕባ ፍቕሪ ኣምላኽ እዩ። ፍቕሪ ኣምላኽ ክንብል ከለና፣ እቲ ኣምላኽ ንኣና ዘለዎ ፍቕሪ ጥራይ ዘይኮነ፣ እቲ ንሕና ንኣምላኽ ዘለና ፍቕሪ ብዝምልከት ኢና ክንዛረብ። ኣምላኽ ሂቡና ዘሎ ቃል ንሱ እዩ። ኣብ ማርቆስ ምዕራፍ 12 ጥቕሲ 30 ዘሎ፣ እቲ ቀዳማይ ትእዛዝ፣ እቲ ናይ መጀመርያ ትእዛዝ ንደቂ ሰባት ተዋህበ፣ እንታይ ከም ዝኾነ ኣብኡ ይነግረና። እቲ ክሕሎ ዘለዎ ትእዛዝ እንታይ እዩ ተባሂሉ ምስ ተሓተተ ጎይታ ዝመለሶ ምላሽ እዩ። ማርቆስ ምዕራፍ 12 ጥቕሲ 30፣ ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ብኹሉ ሓይልኻን ኣፍቅሮ። እታ ቀዳመይቲ ትእዛዝ እዚኣ እያ ይብለና። ስለዚ ናይ ሎም መዓልቲ ትምህርትና ንሱ እዩ ክኸውን። ንኣምላኽ ተፍቅሮ ዲኻ? ንኣምላኽ እነፍቅሮ እንተኾይንና ኸኣ፣ ንኣምላኽ ዘፍቅሩ ሰባት ይፍለጡ እዮም። ምልክታት ንኣምላኽ ዘፍቅሩ ሰባት፣ እቲ ምልክታት እንታይ ከም ዝኾነ፣ እቲ ኤቪደንስ፣ እዚ ሰብዚ ወይ እዛ ጓል እዚኣ ወይ እዚ ዝወዲ እዚ፣ እዛ ሓብቲ እዚኣ፣ እዚ ሓው እዚ ንኣምላኽ ዘፍቅር እዩ ክንብል ከለና፣ እንሪኦም ምልክታት፣ ኤቪደንስ ኣለዉ ማለት እዩ። እንታይ እንታይ ኤቪደንስ ከም ዘለዉ፣ መርትዖታት ከም ዘለዉ፣ ሸውዓተ መርትዖታት ከኣ ክንርኢ ኢና። እቲ ንኣምላኽ ዘፍቅር እንታይ ከም ዝመስል ክንርኢ ኢና። ክብሪ ንኣምላኽ ይኹን። እቲ ኣብ መንጎ ሰብን ኣብ መንጎ ኣምላኽን ዘሎ ርክብ ናይ ፍቕሪ ርክብ እዩ። ኩላትና ኣብዚ ዘለና፣ ተዘይተጋገኹ፣ ኩላህና ንኣምላኽ ስለ ነፍቅሮ ኢና ኣብ ቤት ኣምላኽ መጺና ዘሎና። ስለዚ ክርስትያን ማለት ንኣምላኽ ዘፍቅር ማለት እዩ። ክርስትያን ማለት ንክርስቶስ ዘፍቅር ማለት እዩ። ብምሉእ ልቡ፣ ብኹሉ ሓይሉ፣ ብኹሉ ሓሳቡ፣ ብኹሉ ነፍሱ ንእግዚኣብሔር ዘፍቅር ከም ዝኾነ እዩ ቃል ኣምላኽ ዝነግረና። ንኣምላኽ ዘይነፍቅሮ እንተኾይንና፣ እቲ ክርስትያን ምዃንና እውን፣ እቲ ኣመንቲ ምዃንና እውን ዘስግእ እዩ። ንኣምላኽ ብምሉእ ልብና ከነፍቅሮ እዩ ቃል ኣምላኽ ዝእዝዘና። ኣብ ማቴዎስ ምዕራፍ 10 ጥቕሲ 37፣ ጎይታናን መድሓኒናን የሱስ ክርስቶስ ነቶም ደቂ መዛሙርቱ ክልእኮም ከሎ፣ እቲ ካባይ ነብኡን ነዲኡን ዘፍቅር ንኣይ ኣይበቅዕን እዩ። ካባይስ ንወዱ ወይስ ንጓሉ ዘፍቅር ንኣይ ኣይበቅዕን እዩ ኢሉና። ስለዚ ካብ ኣቦና ንላዕሊ፣ ካብ ኣዴና ንላዕሊ፣ ካብ ደቅና ንላዕሊ፣ ካብ ዝኾነ ይኹን ኣለና ንብሎ ዘበለ ኩሉ ንላዕሊ ንእግዚኣብሔር ኣምላኽና ቅድሚ ኩሉ እነፍቅሮ እንተዘይኮይንና ከነተዓራርዮ ይግባኣና እዩ ማለት እዩ። ቅድሚ ኩሉ ካብ ኣቦኡን ኣዲኡን፣ ካብ ገንዘቡን ጥሪቱን፣ ካብ ውሉዱን ካብ ዘለዎን፣ ካብ ኩሉ፣ ካብታ ህይወቱ እኳ ከይተረፈ ንዓይ ዘየፍቅረኒ እንተ ደኣ ኮይኑ፣ ህይወቱ ንምሕላፍ ብዛዕባይ ዝቖረጸ ዝወሰነ እንተ ዘይኮይኑ፣ ከምኡ ዝኣመሰለ ፍቕሪ ዘየፍቅረኒ እንተ ደኣ ኮይኑስ ንዓይ እንታይ ኣይከውንን እዩ? ኣይበቅዕን ኢሉ ቃል ኣምላኽ ይነግረና። ስለዚ ናይ ፍቕሪ ርክብ እዩ። ኣብ መንጎ ቤተ ክርስቲያንን ኣብ መንጎ ክርስቶስን ዘሎ ሕብረት ናይ ፍቕሪ ነገር እዩ። መሃልየ መሃልይ ከነንብብ ከለና ናይ ፍቕሪ ደብዳቤ እዩ። እቲ ናይ ፍቕሪ ደብዳቤ ኣብ መንጎ ሰሎሙንን ሽላማዊትን ተነግረ፣ ኣብ መንጎ ማሕበር እስራኤልን ኣብ መንጎ እግዚኣብሔርን ዘሎ ርክብን ፍቕርን ዘርኢ እዩ። እቲ ናይ መሃልየ መሃልይ ኣብ መንጎ ሽሎማዊትን ኣብ መንጎ ሰሎሞንን ዘሎ ዘርኢ ፍቕሪ፣ ኣብ መንጎ ክርስቶስን ኣብ መንጎ ማሕበሩን ዘሎ ፍቕሪ ዘርኢ እዩ። ስለዚ ናይ ፍቕሪ ርክብ እዩ ክርስትና፣ ናይ ፍቕሪ ህይወት እዩ። ብምሉእ ልብና፣ ብኹሉ ሓይልና፣ ብኹሉ ነፍስና ንእግዚኣብሔር ከነፍቅሮ፣ ንኣምላኽ ክንፈትዎ፣ ኣብ ልብና ብዘይተመቓቐለ ልቢ ንኣምላኽ ክንፈትዎ እዩ እቲ ቃል ኣምላኽ ዝምህረና። ንዕኡ ዝደራረግ፣ ነቲ ንኣምላኽ ዘሎና ፍቕሪ ዝወስድ፣ ምስኡ ዝወዳደር ነገር እንተ ደኣ ሃልዩና ኣምላኽ ባህ ኣይብሎን እዩ። ኣምላኽ መጀመርታ ትእዛዝ ክህብ ከሎስ፣ ብዘይካይ ካልኦት ኣማልኽቲ ኣይሃልውኻ፣ ካልእ እተፍቅሮ ነገር ኣይሃሉ፣ ሓለፋ ንዓይ ምፍቃርካ ንኻልእ ተፍቅሮ እንተ ደኣ ሃልዩካ፣ ንሱ ጣዖት እዩ። ንዓይ ኣይኮንካን ተዋሂብካ ዘለኻ፣ ምሳይ ኣይኮነን እቲ ፍቕርኻ፣ ምስ ካልእ እዩ ዘሎ እቲ ፍቕርኻ። ስለዚ ንሱ ጣዖት እዩ ኢሉ ቃል ኣምላኽ ይነግረና። ኣብ ዘጸኣት ምዕራፍ 20 ካብ ጥቕሲ 3 ከነንብብ ከለና፣ ካልኦት ኣማልኽቲ ኣብ ቅድመይ ኣይሃልውኻ፣ ኣብ ላዕሊ ኣብ ሰማይ ካብ ዘለዉ፣ ኣብ ታሕቲ ድማ ኣብ ምድሪ ካብ ዘለዉ፣ ኣብ ማይ ከኣ ኣብ ትሕቲ ምድሪ ካብ ዘለዉ ምስልን ስእልን ዘበለ ንኣኻ ኣይትግበር፣ ኣይትስገደሎም፣ ኣይተገልግሎም ድማ። ኣነ እግዚኣብሔር ኣምላኽካ ቀናእ ኣምላኽ እየ። ንዓይ ጥራይ ክትፈትወኒ፣ ንዓይ ጥራይ ከተፍቅረኒ፣ ንዓይ ጥራይ ከተምልኸኒ እየ ዝደሊ። ካልእ እተፍቅሮ ሓለፋይ፣ ካልእ እትፈትዎ ሓለፋይ፣ ካልእ እተኽብሮ ሓለፋይ፣ ካልእ እተምልኾ ሓለፋይ ክህልወካ ኣይደልን እየ። ኣነ ቀናእ ኣምላኽ እየ። ዝኾነ ይኹን ምሳይ ዝደራረግ፣ ማዕረ ትሰርዖ፣ ደባል ትገብሮ ምሳይ ካልእ ክህልወካ ኣይደልን እየ። ክብሕተካ እየ ዝደሊ። ልብኻ ብምሉኡ ብኣይ ተመልአ ክኸውን እየ ዝደልዮ። ብምሉእ ልብኻ ከተፍቅረኒ ብዘይተረፍ፣ ብኹሉ ሓሳብካ ከተፍቅረኒ፣ ብኹሉ ሓይልኻ ከተገልግለኒ፣ ብኹሉ ነፍስኻ ክትፈትወኒ እየ ዝደሊ ኢሉ እግዚኣብሔር ትእዛዝ ሂቡ እዩ። ስለዚ ንኣምላኽ ምሉእ ብምሉእ ብዘይተመቓቐለ ልቢ ካብ ውሽጥና ብዝነድድ ቅንኣት ከነፍቅሮ፣ ምስ ካልእ ዝወዳደር ዘይብሉ፣ ንሱ እዩ ቀዳማይ ኣብ ህይወተይ፣ ምስኡ ዝወዳደር የብለይን፣ ሓለፋ እዩ ንሱ እንብሎ ክንከውን እዩ እቲ ቃል ኣምላኽ ዝነግረና። ከምቲ ኣቐዲመ ዝበልክዎ፣ ነቦናን ነዴናን ንሓውናን ንሓፍትናን ዘለና ፍቕሪ እኳ እግዚኣብሔር ክነግረና ከሎ፣ ካባይ ንላዕሊ ነቦኻን ነዴኻን ትፈቱ እንተኾንካ ንኣይ ብቑዕ ኣይኮንካን፣ ንውላድካ ካባይ ንላዕሊ ትፈቱ እንተኾንካስ ንኣይ ብቑዕ ኣይኮንካን ክብለና ከሎ፣ ተፈልየ ፍቕሪ ይደሊ ኣሎ። ፍትወይስ ንበይኑ እዩ ክንብሎ ይደሊ ኣሎ። ዘመርቲ ዘሚሮምሉ ኣለዉ፣ ፍትወይ ፍቑረይ እናበሉ። ኣንታ ዝፈትወካ ፍትወይ፣ ሓለፋይ፣ ኣምላኸይ፣ ካባኻ ዝበልጥ ዘይብለይ እናበሉ ብዙሓት ዘሚሮም ኣለዉ። ነፍሲ ወከፍና ከምኡ ዓይነት እቲ ልብና ዝነድድ ፍቕሪ ንእግዚኣብሔር ክህልዎ ቃል ኣምላኽ ይነግረና። ቃል ኣምላኽ ክነግረና ከሎ፣ እቶም ናቱ ዘበሉ ከም ዘፍቅርዎ ይነግረና። ኣብ ሮሜ 8ይ ምዕራፍ ከነንብብ ከለና፣ ነቶም ቀደም ዝመደቦም ንኣታቶም እንታይ ገበሮም? ጸውዖም። ነቶም ዝጸውዖም ንኣታቶም ኣጽደቖም። ነቶም ዘጽደቖም ንኣታቶም ኣኽበሮም ምስ በለ፣ ኣብ ጥቕሲ 28 እንተኸይድና ግና፣ ነቶም ንኣምላኽ ዘፍቅሩ፣ ከም ምኽሩ እውን እተጸውዑ፣ ኩሉ ንሰናይ ዘበለ ከም ዝድግፎም ንፈልጥ ኢና። እቶም ንኣምላኽ ዘፍቅሩ ኢሉ ተዛሪቡ ኣሎ። እቶም ዝጸውዖም፣ እቶም ዝሓጸቦም ዘጽደቖም፣ እቶም ዘኽበሮምሲ ንኣምላኽ ዘፍቅሩ እዮም። እቶም ዝደሓኑ ንኣምላኽ ዘፍቅሩ እዮም። ኣብቲ ልቦም ካልእ ብዘይካ ንኣምላኽ ምፍቃር ካልእ ዘይብሎም፣ ብምሉእ ልቦም ዘፍቅርዎ ከም ዝኾኑ ቃል ኣምላኽ ይነግረና። ዘማራይ ዳዊት ብፍቕሪ እግዚኣብሔር ዝነደደ እዩ ነይሩ። ብፍቕሪ እግዚኣብሔር ተመሰጠ። ሳኦል ከኣ ብኣንጻሩ እንተርኢናዮ ብፍቕሪ ነብሱ ተመሰጠ። ብኽብረት ርእሱ፣ ንርእሱ ዘፍቅር ፈታው ርእሱ፣ ፈታው ናቱ ነገር ጥራይ፣ ኣነ ንርእሰይ ዝፈቱ እየ ዓይነት፣ ኣነ ክኸብር፣ ኣነ ክረአ፣ ኣነ ከይዋረድ ዝብል መንፈስ እምበር፣ ኣምላኸይ ስሙ ከይጽረፍ፣ ኣምላኸይ ዝኸበረ ክኸውን፣ ከቢሩ ክረአ ኣምላኸይ ዝብል ባህሪ ሳኦል ኣይነበሮን። ብኣንጻሩ ዳዊት ከኣ ንኣምላኹ ዝኸውን ዘበለ ዋጋ ዘየኽፍለኒ መስዋእቲ እኳ ንኣምላኽ መስዋእቲ ኣየቕርበሉን እየ፣ ሓለፋ ኩሉ እዩ ኣምላኸይ ይብል። ብፍላይ ኣብ መዝሙር ዳዊት ምዕራፍ 18 ጥቕሲ 1 ክንርኢ ከለና፣ "ወእግዚኣብሔር ሓይለይ የፍቅረካ እየ" ኢሉ ክዛረብ ከሎ ብልቡ ከም ዝፈትዎ፣ ብውሽጡ ንእግዚኣብሔር ከም ዝፈትዎ፣ ብናይ እግዚኣብሔር ፍቕሪ ልቡ ዝተወስደ ከም ዝነበረ ዳዊት ንርኢ። ዝኾነ እንተኾነ እቲ ኣብ መንጎ ዳዊትን ኣብ መንጎ እግዚኣብሔርን ዝነበረ ሕብረትን ፍቕርን ሲ ብገለ ነገር እኳ ዘይትንከፍ፣ ብገለ ነገር እኳ ክጎናደብ ዘይክእል ሙሉእ ፍቕሪ ከም ዝነበሮ ዳዊት እቲ ቃል ኣምላኽ ይነግረና። ስለዚ ንሕና ኣመንቲ ኣብዚ ግዜ እዚ ልብና እሞ ንፈትሾ፣ ማዕረ ክንደይ ኢና ንእግዚኣብሔር ኣምላኽና እንፈትዎ፣ ማዕረ ክንደይ ኢና ንጎይታ ኢየሱስ እንፈትዎን እነፍቅሮን። ኣዚና ክንፈትዎ፣ ኣዚና ክነፍቅሮ እዩ ዝግባኣና። ቃል ኣምላኽ ክነግረና ከሎ ኣብ ቀዳማይ ጴጥሮስ ምዕራፍ 1፣ "ነዚ ከይረአኹምዎ እተፍቅርዎ፣ ሕጂ እውን ከይረአኹምዎ ብኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩምዎ፣ ብዘይንገር ሓጎስ ክትሕጎሱ ኢኹም።" እዚ እንፈትዎ ጎይታ ከይረኣናዮ፣ ሓደ መዓልቲ ኸዓ ብጋህዲ ምስ ረኣናዮስ ከመይ ዝበለ ሓጎስ ከም ንሕጎስ ይነግረና። ሕጂ ከይረኣናዮ ከለና እቲ ልብና ብፍቕሪ ሃነይነይ ክብል፣ ምስ ረኣናዮ ኸዓ ሕጂ ብዚ ከለናስ ንጎይታ ዘለና ናፍቖት ከመይ ዝበለ ክኸውን ከም ዘለዎ ቃል እግዚኣብሔር ኣምላኽ ኣዝየ እናፍቖ ኣለኹ ጎይታይ ዝብል ኣብ ውሽጥና፣ ኣብ ማዕሙቕ ውሽጢ ነፍስናስ እዚ ጎይታይ እንተዝመጽእ፣ እዚ ጎይታይ እንተዝሪኦ፣ እዚ ጎይታይ እንተዝረኽቦ ዝብል ፍሉይ ናፍቖትን ፍቕርን ኣብቲ ውሽጥና ክህልወና እዩ ዝግባእ። ማርያም መግደላዊት ሓለፋ ዝኾነ ፍቕሪ ንጎይታ ነይርዋ። ሓለፋ ዝነበረ ፍቕሪ ስለ ዝነበራ ኸዓ ምስ ሞተ መቓብር ምስ ተቐብረስ ኩሉ ሰብ ደቂሱ ኸሎስ ብለይቲ ተሲኣ ናብ መቓብር ከም ዝኸደት ኢና ንርኢ። እዚ ጎይታይስ ኣበይ ኣሎ? ትናፍቖ ነይራ፣ ክትሪኦ ትደሊ ነይራ ንፈታዊኣ። ከምቲ ዝደለየቶ ኸዓ ቅድሚ ኩሉ ሰብ ተገልጸላ ኸዓ ንዓ እዩ። ማርያም ኢልዋ፣ ተራኺብዋ። ርቡኒ ጎይታይ ኢላ ድማ ብጣዕሚ ከም እተሓጎሰት፣ ፍስሃ ከም ዝወረሳ ንርኢ። እቲ ናፍቖት ልብና ሕጂ ይነድድ እንተሎ ብምርኣይ ጎይታ ኸዓ ክንሕጎስ ኢና። ሓደ መዓልቲ ጎይታ ክመጽእ እዩ፣ እቲ ፈታዊና። ናይ ፍቕሪ ርክብ እዩ ዘለና ሕጂ ምስ ጎይታ። ኣነ ንጎይታ ፈትወ ንብል። ክንባርኾ ክንመጽእ ከለና ሰንበት ከም እነፍቅሮ ክንነግሮ ኢና ንመጽእ ኣብዚ። ጎይታ ፈትወካ እየ ኢልና ክንነግሮ፣ ኣብ ቅድሚኡ ቀሪብና ኣፍቅረካ እየ፣ ሓለፋ ኩሉ ኢኻ፣ ኣነ ሰግደልካ ኣለኹ ክንብሎ ኢና ሰንበት ንጎ ተሲእና ኣብዚ ንመጽእ። ፍቕሪ ብልብና ንዕኡ እንተዘይብልና፣ ፈተውቲ ርእስና እንተኾንና ግና እግዚኣብሔር ባህ ኣይብሎን እዩ። ንዕኡ ኸዓ ከም መምለኽቲ ጣዖት ገይሩ እዩ ዝወስዶ፣ ከም ምምላኽ ጣዖት። ፈተውቲ ርእስና እንተኾንና መምለኽቲ ጣዖት ኢና ንኸውን። ፈተውቲ ርእስና ዘይኮንናስ ፈተውቲ ኣምላኽ፣ ብምሉእ ልብና ንእግዚኣብሔር እነፍቅር ክንከውን እዩ ዝግባእ። ኣብ ወንጌል ዮሃንስ ምዕራፍ 16 ጎይታናን መድሓኒናን የሱስ ክርስቶስ ከምኡ ኢሉ ኣሎ፣ "ስለ ዝኣመንኩምንን ዘፍቀርኩምንን ብስመይ ዝለመንኩሞ ዘበለ ኩሉ ኸዓ ክህበኩም እየ። ክሳብ ሕጂ ብስመይ ዋላ ሓንቲ ኣይለመንኩምን። ኣነ ብዛዕባኹም ነቦ ከም ዝሓቶ ከይመስለኩም፣ ንስኻትኩም ባዕልኹም ነቦ ብስመይ ክትልምንዎ ኢኹም። ከመይሲ ስለ ዘፍቀርኩምኒ፣ ስለ ዝኣመንኩምኒ" ኢሉ። ስለዚ ንኣምላኽ ንጎይታናን መድሓኒናን የሱስ ክርስቶስ ክንፈትዎን ከነፍቅሮን ከለና ኣቦ ኸዓ ከም ዘፍቅረና፣ ኣቦ ኸዓ ንጸሎትና ከም ዝምልሶ፣ ኣቦ ኸዓ ድሌት ልብና ከም ዝምልእ እቲ ቃል ኣምላኽ ይነግረና ማለት እዩ። ክብሪ ንኣምላኽ ይኹን። ስለዚ ሓለፋ ዝኾነ ፍቕሪ፣ ዝነድድ ፍቕሪ ኣብቲ ውሽጥና ንእግዚኣብሔር ክህልወና፣ ናይ ብሓቂ ውሽጥና ዝነድድ ፍቕሪ ንጎይታ እንድሕር ዘይብልና፣ ሕጂ ጎይታ ብመንፈስ ቅዱስ ኣብቲ ውሽጥና ፍቕሪ ንጎይታ ክውልዖ፣ ከንድዶ፣ ብናቱ ፍቕሪ ክንምሰጥ። እቲ መሃልየ መሃሊ ከነንብቦ ከለናስ ዘገርም እዩ። ፍቕርኻ ሓለፋ ኣለዎ። ፍትወይ ብዘይ ብኣኻ ኣይነብርን እየ። ፍትወይ ናተይ እዩ፣ ኣነ ድማ ናቱ እየ። ፍትወይ ሰንደቕ ዕላምኡ ኣብ ልዕለይ ፍቕሪ እዩ እናበለት እታ ሽላማዊት ክትዛረብ ከላ፣ ንፍቑራ ከም ተፍቅሮ ክትገልጽ ከላ ንርኢ። ስለዚ እቲ ርክብ ምስ ጎይታ ዘለና ከምኡ ዝኣመሰለ እዩ። ካብ ፍቕሪ ሰብኣይን ሰበይትን ዝበልጽ ዝዓዝዝ እዩ። ካብ ፍቕሪ ኣሕዋት ዝዓዝዝ እዩ። ኣጋፔ ዝኾነ ፍቕሪ ከነፍቅሮ እዩ ዝደሊ። ብዘይ ቅድመ ኩነት፣ ብዘይ ጌርካለይ ኣይገበርካለይ፣ ብዘይ በጺሕካኒ ኣይበጻሕካንን፣ ብዘይ እዝን እዝን ዘይኮነስ፣ እንተ ኣሽሙ ዘይብላ፣ ኩነታት ዝውስና ዘይብላ፣ ቅድሚ ኩነት ዘይብላ ፍጽምቲ ዝኾነት ፍቕሪ ከነፍቅሮ ንጎይታ እዩ ዝደሊ። እቶም ንጎይታ ዘፍቅርዎ ኸኣ ይፍለጡ እዮም። እቶም ንጎይታ ዘፍቅርዎ እዚ ምልክታት እዚ ኣብ ህይወቶም ይረአ። ንኣምላኽ ዘፍቅር ብምንታይ ይፍለጥ ኢልና እንተሓተትና፣ እዞም ዝስዕቡ ሸውዓተ ነጥብታት ኣብ ህይወቱ ይረኣዩ እዮም። ቀዳማይ፣ ንኣምላኽ ምኽባርን ምግልጋልን። ንኣምላኽ ምኽባርን ምግልጋልን ዓላማ ናይ ህይወቱ እዩ። ስለዚ ንኣምላኽ ከኽብር ቅንኣቱ ዝኾነ፣ ንኣምላኽ ከገልግል ቅንኣቱ ዝኾነ፣ እቲ ቅንኣቱ ንኣምላኽ ዘለዎ ፍቕሪ ዓብዪ ከም ዝኾነ የርእየና። ኣብ ዘዳግም ምዕራፍ 11 ከምዚ ይብል፣ ክኸውን ድማ እዩ፣ ንእግዚኣብሔር ኣምላኽኩም ከተፍቅርዎ፣ ብኹሉ ልብኹምን ብኹሉ ነፍስኹምን ድማ ከተገልግልዎ። ነዚ ሎሚ ዝእዝዘኩም ዘለኹ ትእዛዛት ኣጸቢቕኩም ተትሰምዕዎ ኢሉ ቃል ኣምላኽ ይዛረብ። ስለዚ እቲ ንኣምላኽ ከገልግል፣ እቲ ንኣምላኽ ከምልኽ ዝደሊ፣ ንኣምላኽ ምምላኽ ሓለፋ ኩሉ ነገር ከምልኾ ኢሉ ዘንቅድ ዕላምኡ ዝገብሮ፣ ንኣምላኽ ከገልግል ዕላምኡ ዝገብሮ፣ ቀዳማይ ዕላምኡ ዝገብሮ፣ እቲ ሓደ ምልክት ናይ ኣምላኽ ዘለዎ ፍቕሪ፣ ኣብቲ ውሽጡ ዕዙዝ ፍቕሪ ኣምላኽ ከም ዘለዎ የርኢ። ኩላትና ኣብ ኢያሱ ምዕራፍ 24 ኣውፂእና ክንርኢ ኢና እሞ፣ ዘደንቕ ዝኾነ እቲ ንኣምላኽ እነገልግሎ ኣገልግሎትሲ ብገለ ካልእ እተተሓሓዘ ኣይኮነን። ኣነ ንኣምላኽ ዘገልግሎስ ኣብ ውሽጠይ ኣሉ ክብሎ ዘይክእል ናይ ኣምላኽ ፍቕሪ ኣብ ልበይ ስለ ዘሎ እዩ። ብፍቕሪ ተደሪኽና ኢና ነገልግል። ሎም መዘምራን ኣብዚ ኮይኖም ክዝምሩ ከለዉ ንዓና ከሐጉስና ኢሎም ኣይኮኑን ኣብዚ ክዝምሩ ጸኒሖም። እቲ ልቦም ብፍቕሪ ኣምላኽ ስለ ዝነደደ እዩ። ብፍቕሪ ኣምላኽ ተደሪኾም እዮም ከገልግሉ ጸኒሖም። ፍቕሪ ኣምላኽ ደሪኹና፣ ፍቕሪ ኣምላኽ ኣብ ውሽጥና ስለ ዝነደደ ኢና ነገልግል። ፍቕሪ ኣምላኽ ኣብ ውሽጥና ስለ ዝነደደ ኢና ንሰብኽ። ምድሓን ህዝብና ንደሊ። ፍቕሪ ኣምላኽ ኣብ ውሽጥና ስለ ዝነደደ እዩ እንጽሊ። ለይቲ ሙሉእ ለይቲ ክንጽሊ ንሓድር፣ ኣብ ውሽጥና ፍቕሪ ኣምላኽ ስለ ዝነደደ እዩ። ፍቕሪ ኣምላኽ ስለ ዝነደደ እዩ ንህዝብና ነገልግል። ቅንኣት ምድሓን ህዝብና ውሽጥና ዘሎ ስለምንታይ እንተበልና፣ ፍቕሪ ኣምላኽ ውሽጥና፣ ኣምላኽ ብመንፈሱ ፍቕሩ ኣብ ውሽጥና ስለ ዘፍሰሶ፣ ንኣምላኽ ስለ ነፍቅሮ ኢና እነገልግል። ሓደ ግዜ ኣብ ምዕራፍ 24 ኢያሱ ክንርኢ ከለና፣ እቲ ህዝቢ ኣኪቡ ናይ መወዳእታ ክሰናበቶ መገዲ ኩሉ ዓለም ክኸይድ ምዃኑ ፈሊጡ ኢያሱ ንኹሉ እቲ ህዝቢ ኣኪቡ ክላበዎ ከሎ ናይ መወዳእታ ቅድሚ ምዕራፉ ነቲ ህዝቢ ዝበሎ፣ ኣብ ጥቕሲ 15 እንተርኢና፣ ንእግዚኣብሔር ምግልጋል ክፉእ ኮይኑ እንተተራእየኩም ንመን ከም ተገልግሉ፣ ነቶም ኣቦታትኩም ኣብ ክንየው ሩባ ዘገልግልዎም ዝነበሩ ኣማልኽቲ ወይ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን፣ ሎሚ ሕረዩ፣ ንመን ከም ተገልግሉ ሕረዩ። ቀጺሉ፣ ኣነን ቤተይን ግና ንእግዚኣብሔር ኣምላኽ ኢና እነገልግል ኢሉ ኢያሱ ይዛረብ። ኢያሱ ንእግዚኣብሔር ዝነበሮ ፍቕሪ ፍሉይ እዩ። ካብቲ ውሽጡ ዝነደደ ፍቕሪ ድማ እዩ ንእግዚኣብሔር ዘገልግል ዝነበረ። ነቲ ህዝቢ ምስ ረኣዮ ግን ንኣምላኽ ዘለዎ ፍቕሪ ሕውስውስ ዝበለ ስለ ዝኾነ፣ ንመን ከም ተገልግሉ ሕረዩ። ንኣምላኽ ዲኹም ከተገልግሉ ወይስ ነቶም ዝነበርኩሞም ኣብቲ ሃገር ስደት ዝነበርኩሞም ጣዖታት ሒዝኩሞም ዝመጻኩም ንዕኦም ዲኹም ከተገልግሉ፣ ወይስ ኣብዛ ምድሪ ምስ ኣተኹም ኣብ ምድሪ ኣሞራውያን ናይ ኣሞራውያን ኣማልኽቲ ዲኹም ከተገልግሉ? ሕረዩ። ኣነ ግና መደበይ ፈሊጠ ኣለኹ፣ መገደይ ፈሊጠ ኣለኹ። ኣብ ውሽጡ ንኢያሱ ዝነድድ ፍቕሪ እግዚኣብሔር ስለ ዝነበሮ፣ ንስኻትኩም ንዘምለኽኩም ኣምልኹ፣ ንዘገልገልኩም ኣገልግሉ፣ ኣነ ግን እፈልጥ እየ። ኣነን ቤተይን ግና ንእግዚኣብሔር ኣምላኽና ኢና እነገልግል ኢሉ ይዛረቦም። ጉባኤ ሆጭ ኢሉ እዩ። ነዚ ኩሉ ህዝቢ ዝዛረቦ ዘሎ እያሱ፣ ሕረዩ ሎም መዓልቲ ንመን ከም ተገልግሉ ፍለጡ ኢልዎም። ዘገርም ነገር፣ ናይ እግዚኣብሔር ፍቕሪ ኣብ ውሽጥኻ እንተዘይነደደ ንኣምላኽ ከተገልግሎ ቀሊል ነገር ኣይኮነን። ከተገልግሎ ኣይትኽእልን ኢኻ። ኣብ ውሽጥኻ ብዝነድድ ፍቕሪ ኢኻ ንሰብ ተዛሪብካ፣ ምዒድካ፣ መኺርካ ንኣምላኽ ከተገልግሎ ኣይትገብሮን ኢኻ። ንኣምላኽ ዘለዎ ፍቕሪ ኣብ ልቡ እዩ ንኣምላኽ ከገልግል ዝገብሮ፣ ንህዝቢ ኣምላኽ ከገልግል ዝገብሮ። ብፍቕሪ ተደሪኹ እዩ ዘገልግል። ስለዚ ቀጺሉ እያሱ ክዛረብ ከሎ ኣብ ጥቕሲ 17፣ 16 እንተርኢናዮ፣ ሽዑ እቲ ህዝቢ መለሰ፣ ኣነን ቤተይን ንኣምላኽ ኢና ነገልግል፣ ንስኻትኩም ንመን ከም ተገልግሉ ሕረዩ ምስ በሎም፣ እቲ ህዝቢ ኸዓ መለሰ በለ እውን፣ ስምዑ፣ ኣስተውዕሉ ሕጂ። እቲ ንኣናን ነቦታትናን ካብ ምድሪ ግብፂ ካብ ቤት ባርነት ዘደየበና፣ እቶም ህዝቢ እዮም ዝብሉ ዘለዉ፣ እዚ ዓበይቲ ተኣምራት እዚ ኸዓ ኣብ ቅድሚ ዒንትና ዝገበረ፣ ኣብ ኩሉ ዝኸድናዮ መገድን ኣብቶም ኣብ ማእከሎም ዝሓለፍና ኩሎም ህዝብታትን ዝሓለወና ንሱ እግዚኣብሔር ኣምላኽና እዩ እሞ፣ ንእግዚኣብሔር ሓዲግና ንኻልኦት ኣማልኽቲ ምግልጋልሲ ካባና ይርሓቕ። ዘገርም ምላሽ እዮም ሂቦም ዘለዉ። ዘገርም ነገር እዮም ዝዛረቡ ዘለዉ። ንሕና እግዚኣብሔር ዝገበረልና ድንቅን ተኣምራትን ህዝቢ ኢና። ንዕኡ ኸዓ ከነገልግሎ ኢና። እቲ ዘረብኦም ጥዑይ ዘረባ ኣይኮነን፣ ሓቂ ዘለዎ ዘረባ ኣይኮነን። ኣስተውዕሉ። እግዚኣብሔር ገይሩልና እዩ። ገይሩለይ እሞ ከገልግሎን ኣፍቅሮ እየ እሞ ከገልግሎን ክልቲኡ በበይኑ እዩ። ናይ እንካን ሃባን ኣገልግሎት ኣሎ። ካብ ውሽጢ ልቢ ዝነደደ፣ ካብ ፍቕሪ ኣምላኽ ተደሪኹ ዘገልግል፣ ዝግልገል ኣገልግሎት ከኣ ኣሎ። እያሱ ኣነን ቤተይን ንኣምላኽ ኢና ከነገልግል ክብል ከሎ ካብ ውሽጢ፣ ካብ ፍቕሪ ዝነደደ እዩ። እዞም ሰባት እዚኣቶም ከነገልግል ክብሉ ከለዉ ግን ተኣምራት ስለ ዝገበረልና እግዚኣብሔር ኢና ነገልግሎ ኢሎም። ቀጺልና ንርኣዮ። ጥቕሲ 18፣ እግዚኣብሔር ነዞም ህዝብታት እዚኦም ኩሎም ነቶም ኣብዛ ሃገር ዝነብሩ ኣሞራውያን ኣብ ቅድሜና ሰጒግዎም እዩ። ተኣምራት ገይሩልና እዩ። ንሱ ኣምላኽና እዩ እሞ ንሕና ኸዓ ንእግዚኣብሔር ነገልግል ኢሎም። ቀጺሎም ጥቕሲ 19፣ እያሱ እንታይ ከም ዝበሎም ፈሊጥዎም እዩ። እያሱ ድማ ነቲ ህዝቢ በለ፣ ንሱ ቅዱስ ኣምላኽን ንሱ ኸዓ ቀናእ ኣምላኽን እዩ። ኣበሳኹምን ሓጢኣትኩምን ኣይሓድገልኩምን እዩ እሞ ንእግዚኣብሔር ክተገልግልዎ ኣይትኽእሉን ኢኹም። ከነገልግል ኢና እብልዎ ኣለዉ። ንሱ ኸዓ እንታይ ኢልዎም? ኣይትኽእሉን ኢኹም፣ ኣይትኽእሉን ኢኹም። እቲ ኩነታቶም ርእይዎ፣ እቲ ናይ ልቦም ነገራት ርእይዎ። እቲ ንሱ ክብል ከሎ ኣነን ቤተይን ንኣምላኽ ከነገልግል ኢና ክብል ከሎ ኣብ ውሽጡ ዝነድድ ቅንኣትን ፍቕርን ንኣምላኽ ኣለዎ። ንሳቶም ከነገልግል ኢና ክብሉ ከለዉ ግን ኣብ ውሽጦም ዝነድድ ፍቕሪ የብሎምን። ኣይትኽእሉን ኢኹም ከተገልግልዎ። ቀጺሉ ኢልዎም፣ ንእግዚኣብሔር ሓዲግኩም ንጓኖት ኣማልኽቲ ድማ እንተኣገልገልኩም፣ ንሱ ድሕሪ እቲ ጽቡቕ ምስ ገበረልኩም ከኣ መሊሱ ክፉእ ክገብረኩምን ክውድኣኩምን እዩ። እቲ ህዝቢ ድማ ንእያሱ ኣይፋልናን፣ ንእግዚኣብሔር ደኣ ነገልግል በለ። ሕጂ እዞም ሰባት ዝብልዎ ዘለዉ ዋላ ዝበልካ እንተበልካስ ንሕና ቆሪጽና ኢና ብልብና ንኣምላኽ ከነገልግሎ ኢና እዮም ዝብሉ ዘለዉ። ግና ድሕሪኡ ዝበሎም ቃል ኣብ ጥቕሲ 22፣ እያሱ ኸዓ ነቶም ህዝቢ ንስኻትኩም ንእግዚኣብሔር ከተገልግልዎ ኢልኩም ከም ዝሓረኹሞ ንስኻትኩም ንርእስኹም ምስክር ኢኹም በሎም። ንሳቶም ከኣ እወ ምስክር ኢና ኢሎም። እምበኣር ሕጅስ ነቶም ኣብ ማእከልኩም ዘለዉ ጓኖት ኣማልኽቲ ኣግልስዎም እሞ ልብኹም ናብ ኣምላኽ እስራኤል ኣቢልኩም ኣቕንዑ። ከነገልግል ኢና ክብሉ ከለዉሲ ጣዖታቶም ሓቒፎም እዮም። ንእግዚኣብሔር ከነገልግል ኢና እብሉ። ጣዖት ሓቒፎም ብኹሉ ነገር ከነገልግሎ ኢና። ንሱ ዓበይቲ ተኣምራት ገይሩልና እዩ። ምድሪ ኣሞራውያን ሂቡና እዩ። እያሱ ኸዓ ሪኦም ኣሎ ጣዖቶም ሓቒፎም። ከነገልግሎ ኢና ንዕኡ፣ ንእግዚኣብሔር ጥራይ ኢና ነገልግል፣ ንዕኡ ጥራይ ኢና ነገልግል። ኣይተገልግልዎን ኢኹም ኢልዎ። ኣይተገልግልዎን ኢኹም። ከነገልግሎ ኢና ኢልኩም ቃል ካብ ኣተኹም ግና ክነግረኩም ቅድም ጣዖታትኩም ደርብዩ። ጣዖታትኩም ካብ ማእከልኩም ኣርሕቑ። ኣምላኽ ብዝተመቓቐለ ልቢ ኣይግልገልን እዩ። ኣምላኽ ልብና ብምሉኡ ክወርሶ እዩ ዝደሊ። ልብኹም ፍቕሪ ኣምላኽ የብሉን። ካልኦት እተፍቅርዎም ኣማልኽቲ ኣለውኹም። ብምሉእ ልብኹም ብኹሉ ሓይልኹም ዘይተፍቅርዎ እንተኾንኩምሲ ንእግዚኣብሔር ከተገልግልዎ ኣይትኽእሉን ኢኹም። ከምቲ ኣቐዲሙ በረኸቱ ዝሃበኩም፣ ከምቲ ኣቐዲሙ ካብ ጸላእቲ ዘድሓነኩም ኣንጻርኩም ክለዓል ከሎ ኸዓ ከምኡ ከጥፍኣኩም እዩ ኢልዎ። ስለዚ ንእግዚኣብሔር ኣምላኽኩም ብምሉእ ልብኹም ከተገልግልዎ ኢሉ ጣዖታትኩም ኣርሕቑ፣ ብልብኹም ናብ እግዚኣብሔር ኣምላኽ ተመለሱ። እቶም ህዝቢ ድማ ንኢያሱ ንእግዚኣብሔር ኣምላኽ ነገልግል፣ ቃሉ ኸዓ ንሰምዕ በልዎ። ኢያሱ ድማ በታ መዓልቲ እቲኣ ምስቲ ህዝቢ ኪዳን ኣተወ፣ ሕግን ፍርድን ከኣ ኣብ ሴኬም ገበረ። ኣብ ሴኬም ቃል ኪዳን ኣእትይዎም ከምዚ ገይሩ ተዛሪብዎም ክንሱ፣ ኢያሱ ምስ ሞተ መጽሓፍ መሳፍንቲ ከነንብብ ከለና ንእግዚኣብሔር ምግልጋል ሓዲጎም ንጣዖታቶም ከገልግሉ ንድሕሪት ከም ተመልሱ እቲ ቃል ኣምላኽ ይነግረና። ስለዚ ንኣምላኽ ከነገልግሎ እንኽእል መዓስ እዩ እንተኢልና፣ ስለ ዝገበረልና፣ ተኣምራት ገባሪ ስለ ዝኾነ፣ ስለ ዘድሓነና፣ ስለ ዝፈወሰና፣ ከምዝን ከምትን ስለ ዝገበረልና ጥራይ ኢልና ነገልግሎ እንተኾንና፣ ሓደ መዓልቲ እቲ ምግልጋል ደው ከነብሎ ኢና። ንኣምላኽ ከነገልግሎ ከለናስ ኣብ ውሽጥና ዝነድድ ፍቕሪ ንኣምላኽ ዘይተመቓቐለ ሃልሃል ዝብል ኣብ ውሽጢ ከብድና፣ ኣብ ውሽጥና ብዘይካ እግዚኣብሔር ንሱ ኣምላኸይ፣ እንተቐተለኒ ኣምላኸይ፣ እንተንበረኒ ኣምላኸይ፣ ንሱ ኢልና ብምሉእ ልብና ተዋሃብና እንተዘይኮይንና ንኣምላኽ ከነገልግሎ ዘመን ህይወትና ምሉእ ከነገልግሎ ኣይንኽእልን ኢና። ዝሓለፈ ኣብ ረቡዕ ክንመሃር ከለናስ ወንጌል ዮሃንስ ምዕራፍ 6 ነንብብ ነርና። ብዛዕባ ይሁዳ ኣስቆሮታዊ ንጎይታና የሱስ ክርስቶስ ክሒዱ፣ ንጎይታና የሱስ ክርስቶስ ሸይጥዎ፣ ድሕሪኡ ተጣዒሱ ነፍሱ ከም ዘጥፈአ ንዛረብ ነርና። ኣብ ወንጌል ዮሃንስ ምዕራፍ 6 ከነንብብ ከለና፣ ጎይታናን መድሓኒናን የሱስ ክርስቶስ እቶም ደቂ መዛሙርቱ ክደልይዎ ሃለው ክብልዎ ውዒሎም ምስ ረኸብዎ፣ እቶም ስዕብዎ ዝነበሩ፣ "ክንደልየካ እኮ ኢና ውዒልና፣ ኣበይ ደኣ ጸኒሕካ?" ኢሎሞ፣ "ትደልዩኒ ዘለኹምስ እንጌራ ስለ ዝበላዕኩም እምበር ተኣምራት ስለ ዝረኣኹም ኣይኮነን" ይብሎም። ድሓር እናቐጸለ ምስ ከደ እንታይ ኢልዎም? "እንተዘይበላዕኩምኒ፣ ደመይ ከኣ እንተዘይሰተኹም፣ ምሳይ ግደ ይብልኩምን" ኢልዎም። እዚ ቃል እዚ ምስ ተዛረበ፣ ብምሉኦም እቶም ዝስዕብዎ ዝነበሩ ሓዲጎሞ ኸይዶም። "እዚ ንምቕባሉስ ጭንቂ" ኢሎም። እንታይ እዩ ዝዛረበና ዘሎ? ሓሊፉ ድማ ሕጂሲ ስጋይ ብልዑ፣ ደመይ ስተዩ ክብለና ጀሚሩ ኢሎም ኩሎም ከይዶም። ክንደይ ተሪፎም ይብለና? 12 ተሪፎም። ነቶም 12 ዝተረፉ ኸዓ "ንስኻትኩም ከ ክትከዱ ዶ ትደልዩ ኢኹም?" ኢልዎም። "ክትከዱ ዶ ትደልዩ ኢኹም?" ምስ በሎም ንሳቶም እንታይ ኢሎሞ? ጴጥሮስ ተሲኡ፣ "ጴጥሮስ፣ ጎይታ፣ ካባኻ ሓሊፍና እሞ ናበይ ክንከይድ? ንስኻ ናይ ዘላለም ህይወት ቃል ኣሎካ፣ እቲ መሲሕ ንስኻ ምዃንካ ፈሊጥና ኢና" ኢሉ ክምልሰሉ ከሎ፣ እቲ ናይ ልቡ ፍቕሪ፣ እቲ ናይ ውሽጡ ድላይ፣ እቲ ናይ ውሽጡ ቅንኣት ይዛረብ። ዘገርም ነገር፣ ጴጥሮስ ተረዲእዎ ኣይኮነን። "ብልዑኒ ትብለና ኣለኻ?" ኣይተረድኦን። "ብልዑንን ስተዩንን፣ ደመይ ስተዩ፣ ስጋይ ብልዑ ትብል ኣለኻ?" ኣይተረድኣንን። እንታይ ከም ዝብሎ ከም ዝምልሶ እውን ኣይፈልጥን እየ። ንሕና ግና ንስኻ እቲ መሲሕ ምዃንካ፣ ናይ ዘላለም ህይወት ከም ዘለካ ፈሊጥና፣ ተቐቢልናካን ፈቲናካን ኣፍቂርናካን ስለ ዝኾንናስ፣ እንተዘይተረድኣና እውን ምሳኻ ኢና ንሕና፣ ኣይንሓድገካን ኢና ኢሉ። እቲ ውሽጡ ዝነድድ ፍቕሪ ምስ ጎይታ ከም ዝነበሮ፣ ምስኡ ከም ተጣበቐ፣ ብነፍሱ ምስ ጎይታ ከም ተጣበቐ ኢና ንርኢ። ከምኡ ዝዓይነቱ ብኹነታት ዘይኮነስ፣ ናይ ልብና ንጎይታ ነፍቅሮ ምስ እንኸውን ኢና ንጎይታ ከነምልኾን ከነገልግሎን፣ ዝቕበሎ ኣገልግሎት፣ ዝቕበሎ መስዋእቲ ከነቕርብ እንኽእል ልብና ብፍቕሪ ምስ ነደደ እዩ። ስለዚ ንኣምላኽ ዘፍቅር ሰብ ብምንታይ ይፍለጥ እንተኢልና፣ ንኣምላኽ ብምምላኹን ንኣምላኽ ብምግልጋሉን እዩ። ከም ኢያሱ፣ "ኣነን ቤተይን ግና ንእግዚኣብሔር ኣምላኽ ኢና እነገልግል።" እስከ ኩላህና ንበል፣ "ኣነን ቤተይን" እስኪ ብልብኹም በልዎ። ቀልዓለም ብዘይብሉ፣ ብዘየመሳምስ፣ "ኣነን ቤተይን ግና ብፍቕሪ ተደሪኽና ንእግዚኣብሔር ኣምላኽና ኢና ነገልግል።" እንተ ተረድኣኒ፣ እንተ ዘይተረድኣኒ፣ እንተ በርሃለይ፣ እንተ ዘይበርሃለይ፣ ተኣምራት እንተ ረኣኹ፣ ተኣምራት እንተ ዘይረኣኹ፣ ኩነታት እንተ ሰለጠለይ፣ እንተ ዘይሰለጠለይ፣ ልበይ ግን ብፍቕሪ ጎይታ ነዲዱ እዩ እሞ፣ ንዕኡ ካብ ምግልጋል ንድሕሪት ኣይምለስን እየ፣ ንዕኡ ካብ ምንባር ንድሕሪት ኣይምለስን እየ፣ ንዕኡ ካብ ምምላኽ ንድሕሪት ኣይክምለስን እየ። ልበይ ብፍቕሪ ኣምላኽ ነዲዱ እዩ። ልበይ ብፍቕሪ ኣምላኽ ስለ ዝነደደ ደድሕሪኡ ዞኽዞኽ እብል ኣለኹ። ዞኽዞኽ ዘብል ፍቕሪ ኣለዎ ጎይታ። ደድሕሪኡ ዘኽይድ ኣለዎ። ተጸሊሎም ድዮም ዘብል፣ እዚኦም ስንታይ እዮም ኮይኖም ዘብለ ንሪኦ ዘለና ፍቕሪ ኣምላኽ ኣብ ልብና ሃልሃል ስለ ዝበለ ሓለፍኡ የብልናን። ህይወትናን ናብራናን ንሱ እዩ። ልብና ብኡ ተወሲዱ እዩ። ብኹሉ ሓይልናን ብኹሉ ነፍስናን ብኹሉ ልብናን ብኹሉ ነገርናን ንኡ ተዋሃብና ኢና። ብፍቕርና ንኣምላኽ ከነገልግሎ ኢና። ኣሜን። ስለዚ ፍቕሪ ኣምላኽ ኣብ ውሽጥና ስለ ዝነደደ፣ እዛ ፍቕሪ እዚኣ ኸዓ ኣይተሕፍርን እያ። እዛ ፍቕሪ እዚኣ ኣይተሕፍርን እያ እሞ ብፍቕሪ ተደሪኽና ንኣምላኽ ነገልግሎ። ብፍቕሪ ተደሪኽና ንኣምላኽ ንነብር ኣሎና። ብፍቕሪ ተደሪኽና ንዝምር ነምልኽ። ብፍቕሪ ተደሪኽና ንጽሊ። ብፍቕሪ ተደሪኽና ንኡ ንሰግድ ኣሎና። ስለዚ ከነገልግሎ ንኣምላኽ ሲ ኣብ ውሽጥና ዝነድድ ፍቕሪ ክህሉ ከሎ ጥራሕ እዩ። ስለዚ ከምቲ ኢያሱ ዝበሎ ዲና ወይስ ከምቶም ካልኦት ነገልግል፣ ንዕኡ ጥራይ ንግዛእ፣ ግና ጣዖታቶም ሓቒፎም ከም ዝነበሩ ንርኣዩ። ንሕና ድማ ጣዖታትና ደርቢናስ ሙሉእ ልብና ብፍቕሪ ኣምላኽ ዝነደደ ኮይኑ ንኣምላኽ ከነገልግሎ ይግባእ። ስለዚ ንኣምላኽ ብሙሉእ ልቡ ብምግልጋሉ ፍቕሪ ኣምላኽ ከም ዘለዎ እቲ ቀዳማይ ንርኢ። እቲ ካልኣይ ድማ እቲ ንኣምላኽ ዘፍቅር ብምንታይ ይፍለጥ እንተኢልና ኣብ ኣምላኽ ብምውካሉ። ኣብ ኣምላኽ እዩ ዝውከል። ኣሜን። ኣብ እግዚኣብሔር እዩ ዝእመን። ኣብ መዝሙር ዳዊት 31፣ ኣቱም ቅዱሳኑ ኩልኹም ንእግዚኣብሔር ኣፍቅርዎ። ኣሕዋተይ ትሰምዕዎ ዶ ኣለኹም? ኣቱም ቅዱሳኑ ኩልኹም ንእግዚኣብሔር እንታይ ግበርዎ? ኣነስ ንእግዚኣብሔር እየ ዘፍቅሮ በልዎ እስኪ ነቲ ብጥቓኹም ዘሎ። ኣነ ንእግዚኣብሔር እየ ዘፍቅሮ። ንእግዚኣብሔር እየ ዝፈትዎ። ሃነይነይ ዝበልኩም ምስ ኣምላኽኩም፣ ምስ ጎይታ የሱስ ክንደይ ኢኹም? ሃነይነይ ዝበልኩም፣ ሃነይነይ። ፍቕርኹም ኣብ ውሽጢ ሃልሃል፣ ሃልሃል፣ ሃልሃል ዝብል ዘሎ ፍቕሪ ኣምላኽ ኣብ ውሽጥኹም። ኣብ ውሽጥኹም ዝነድድ ዘሎ ፍቕሪ ኣምላኽ ዘየደቅሰኩም። ጥዑም ፍቕሪ፣ ኣየ ክጥዕም። ዝነድድ ፍቕሪ ኣብቲ ውሽጥኹም ሃልሃል ዝብል ናይ መንፈስ ቅዱስ ፍቕሪ። ክትስእ ከለኻ ንጎ ኣምላኸይ ጎይታይ ብመንፈስ ቅዱስ እናነደድካ፣ ክትድቅስ ከለኻ ምሸት ዎ እግዚኣብሔር ኣኽብረካ፣ ውድሰካ፣ እምልኸካ። ክትከይድ ከለኻ መገዲ መዝሙር እናዘመርካ፣ ንስኻ ኣምላኸይ፣ ንስኻ ንጉሰይ፣ ንስኻ ጎይታይ፣ ንስኻ መንበርየይ፣ ንስኻ ሓይለይ፣ ንስኻ ጽንዓተይ፣ ንስኻ ደገፈይ፣ ንስኻ ደጀነይ፣ ንስኻ ኣምላኸይ ዘብል ኩነታት ከም ዝኾነ እንተኾነ ብዘየገድስ ዝነድድ ፍቕሪ፣ ዝነድድ ፍቕሪ። እቲ ውሽጥና ብኣምላኽ፣ ብፍቕሪ ኣምላኽ ዝነደደ ሃልሃል ዝብል ክኸውን እግዚኣብሔር ዝደልዮ። ቃል ዓለም ዘለዎ ናብራ ክንነብር ኣይደልየናን እዩ። ኣይደልየናን እዩ። ከም እንደነገሩ ዓይነት ክርስቲያን ክንከውን ኣይደልየናን እዩ። ውሽጥናስ ብፍቕሪ ኣምላኽ ተቓጸለ ክኸውን እዩ ዝደሊ እግዚኣብሔር። ከምኡ ምስ ዝኸውን ነገልግል። ከምኡ ምስ ዝኸውን ልብና ዓሪፉ ሲ ኣብ እግዚኣብሔር ኢና ንድቅስ፣ ኣብ እግዚኣብሔር ንውከል፣ ኣብ ኣምላኽ ንውከል። ንሱ እዩ ደገፈይ፣ ንሱ እዩ ዝውከሎ ኣምላኸይ፣ ንሱ እዩ ጸግዐይ፣ ካልእ የብለይን። ስለዚ እቲ ንኣምላኽ ዘፍቅር ሲ እንተጎደለ፣ ከምዚ እንተኾነ ዝተፈላለየ ዜና፣ ዘይጥዑም ዜና፣ ዘይጥዑም ወረ ኣብ እዝኑ እንተመጸ ዝውከሎ ኣምላኸ ይብል። ዝውከሎ ኣምላኽ ኣሎኒ። ኣምላኸይ ኣብ ዝፋኑ ኣሎ። እቲ ሕልሚ ዝሃበ ኣብ ዝፋኑ ኣሎ። እቲ ራእይ ዝሃበ ኣብ ዝፋኑ ኣሎ። ኣብ ዝፋኑ እዩ ንዘለኣለም። ዝውከሎ ኣምላኸይ ነገራት ኣይቅይሮን እዩ። ሕማቕ ዜና ንኣምላኸይ ካብ ዝፋኑ ኣየውርዶን እዩ። ጥዑም ዜና ንኣምላኸይ ካብ ዝፋኑ ኣየውርዶን እዩ። እግዚኣብሔር ንዘለኣለም ኣብ ዝፋኑ እዩ። ዝውከሎ ኣምላኸይ ንሱ እዩ ይብል። ዝኾነ ነገር እንተኾነስ ዝውከሎ ኣምላኸይ ንሱ እዩ። ዝድገፎ ኣምላኸይ ንሱ እዩ ይብል። ስለዚ ዳዊት ከምኡ ኢሉ፣ ኣቱም ቅዱሳኑ ኩልኹም ንእግዚኣብሔር ኣፍቅርዎ፣ እግዚኣብሔር ንእሙናት ይሕልዎም። እታ ንእሙናት ይሕልዎም ትብል ኣብኡ ንዝውከሉ፣ ኣብኡ ንዝድገፉ፣ ንዕኡ ናቶም ንዝገብርዎ ንዝድገፍዎ ምርኩሶም ንዝኾነ እግዚኣብሔር ይሕልዎም። ንዕቡይ ከኣ ኣብዚሑ ይፈድዮ። ኣቱም ብእግዚኣብሔር ተስፋ እትገብሩ ኩልኹም በርትዑ፣ ልብኹም ይጽናዕ ይብል ቃል ኣምላኽ። ስለዚ እቲ ንኣምላኽ ፍቕሪ ዘለዎ ሰብ ምሉእ ብምሉእ ኣብ ኣምላኽ እዩ ዝውከል። ኣሜን። ኣብ እግዚኣብሔር ዝውከል፣ ትጽቢቱ ኸኣ ኣብ እግዚኣብሔር ዝገብር ሰብ ብሩኽ እዩ። መዝሙር ዳዊት 18 ከነንብብ ከለና፣ እግዚኣብሔር ሓይለይ የፍቅረካ እየ፣ እግዚኣብሔር ከውሐይ፣ ዕርደይ፣ መናገፍየይ፣ ዝውከሎ ኣምላኸይ ንሱ እዩ። ትድገፎ ኣምላኽካ ንሱ እዩ። ስለዚ ንኣምላኽ ዘፍቅር ኣብ ምንታይ ይውከል? ኣብ ኣምላኽ ይውከል። ሳልሳይ ምልክቱ፣ እቲ ንኣምላኽ ዘፍቅር ምስ ኣምላኽ ግዜ ክሕልፍ ይናፍቕ። እቲ ንኣምላኽ ዘፍቅር ምስ ኣምላኽ ግዜ ክሕልፍ ይናፍቕ። መዓስ እየ ምስ ኣምላኽ ግዜ ዘሕልፍ ይብል። ናይ ጸሎት ህይወት ኣለዎ። ምስ እግዚኣብሔር ግዜ ይገብር። ኣብ መዝሙር ዳዊት 63 ካብ ጥቕሲ 1፣ "ወኣምላኽ ንስኻ ኢኻ ኣምላኸይ፣ ኣንጊሄ ደልየካ ኣለኹ። ነፍሰይ ንኣኻ ትጸምእ ኣላ። ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ። ከምኡውን ስልጣንካን ክብርኻን ምእንቲ ክርኢ ናብ መቕደስካ ማዕዱ ኣለኹ። ለውሃትካ ካብ ህይወት ይበልጽ እሞ ከናፍረይ ክውድሳኻ እየን። ብህይወት ክሳዕ ዘለኹ ክባርኸካ፣ ብስምካ ንእዳወይ ከልዕል እየ። ረድኤተይ ንስኻ ኢኻ። ኣብ ትሕቲ ጽላል ኣኽናፍካ ሕጐስ ኣለኹ እሞ ኣብ ምድቃሰይ ክዝክረካ፣ ብለይቲ እናነቓሕኹ ክሓስበካ ከለኹስ ነፍሰይ ከም ብስብሕን ኣንጉዕን ትጸግብ። ኣፈይ እውን ብኸናፍር እልልታ ከመስግነካ እዩ" ኢሉ ቃል ኣምላኽ ይዛረብ። ኣብዚ ድማ ዝዘማራይ ብንግሆ ደልየካ፣ ኣንጊሄ ደልየካ ይናፍቖ። ደሓር ከኣ እንደገና ኸኣ ብለይቲ እናነቓሕኩ ኣብ መንጎ ኸኣ ብር እብል፣ ለይቲ ብር እብል። ብር ክብል ከሎስ ክብሪ እግዚኣብሔር ክርኢ እዩ ዝደሊ። ምሸት ክኸይድ ከሎ መደቀሲኡ ክብሪ እግዚኣብሔር ክርኢ ይደሊ። ንጎ ክትስእ ከሎ ክብሪ እግዚኣብሔር ክርኢ ይደሊ። ከም ኣብ ደረቕ ቦታ ዘሎ፣ ኣብ ኣጻምእ ዘሎ ማይ ዝጸምእ፣ ከምኡ ንኣኻ ጸምኣካ ኣምላኸይ፣ ንኣኻ ሃርፈካ። ንገጽካ ሃርፍ ኣለኹ። ኩሉ ግዜ ገጽ እግዚኣብሔር ንምርኣይሲ ጽምኣት ኣብቲ ውሽጡ፣ ኣቱም ኣሕዋተይ፣ ኣብቲ ውሽጥኻ ምድላይ እግዚኣብሔር ተዘይገይሩሲ ኮንቱ እዩ። ኣብቲ ውሽጥኻ ይገብር። ፍቕሪ እግዚኣብሔር ኣብ ውሽጥኻ ምስ ነደደስ እንታይ ክትከውን ትደሊ? ገጽ እግዚኣብሔር ክትርኢ ትደሊ። ህላውነት እግዚኣብሔር፣ ክብሪ እግዚኣብሔር። መዓስ እየ ኣብቲ ክብሪ እግዚኣብሔር ዘለዎ ክኸይድ? መዓስ እየ ምስ እግዚኣብሔር ኣምላኸይ ግዜ ዘሕልፍ? እቲ ውሽጥኻ ጽምኣትካ እናበርትዐ እዩ ዝኸይድ። ፍቕሪ ኣምላኽ ዘለዎ ሰብ ንእግዚኣብሔር ዝደሊ ሰብ እዩ። ጸሎት ዝደሊ ሰብ እዩ። ድምፂ እግዚኣብሔር ክሰምዕ ዝደሊ ሰብ እዩ። ዝናፍቕ፣ እቲ ናይ ጸሎት ቦታ፣ እቲ ምስ ኣምላኽ ዝራኸበሉ ቦታ ዝናፍቕ እዩ ዝኸውን። ከምኡ እውን ኢሉ ኣሎ ቃል ኣምላኽ ኣብ መዝሙር ዳዊት 42፣ "እራብ ናብ ዓይኒ ማያት ከም እትናፍቕ ከምኡ ኸኣ ነፍሰይ ናባኻ ወኣምላኸይ ትናፍቕ ኣላ። ነፍሰይ ንኣምላኽ፣ ነቲ ህያው ኣምላኽ ትጸምእ ኣላ። መኣስ ኮን ክመጽእ ኣብ ቅድሚ ኣምላኽሲ ክቐውም እየ እብል ኣለኹ" ኢሉ። መዝሙር ዳዊት 27 ዘገርም እዩ። "ብመዓልቲ ጸበባ ኣብ ዳሱ ክሓብኣኒ" ኢሉ፣ "ኣብ ውሻጠ ድንኳኑ ክኽውለኒ፣ ኣብ ከውሒ ልዕል ከብለኒ እሞ ንእግዚኣብሔርሲ ሓንቲ ነገር፣ ሓንቲ ነገር ለሚነዮ።" ንኣምላኽ ሓንቲ ነገር፣ ሓንቲ ነገር እስክታ ዝበለጸት ልማኖኹም እንታይ እያ እንተ ዝበሃል፣ እንታይ ኢልኩም ምጸለኹም ሎም መዓልቲ? እንታይ ኢልኩም ንእግዚኣብሔር ምሓተትኩሞ? እዚ ዘማራይ እዚ ንኣምላኽ ስታ ቀዳመይቲ ሕቶይ፣ ኣብ ኣፈይ ዘላ ቀዳመይቲ ሕቶይ ንኣምላኽ ዝሓቶ ኣላህኒ። እታ ዝሓቶ ኸኣ ንእግዚኣብሔር ሓንቲ ነገር ለሚነዮ፣ ውቃበ እግዚኣብሔር ንምርኣይ። ክብሪ እግዚኣብሔር ንምርኣይ፣ ንዕኡ ንምርኣይ፣ ምስኡ ምሕላፍ፣ ኣብ ህላውነቱ ምዃን፣ ኣብቲ ናቱ ፕረዘንስ። ቀጺሉ እንታይ ኢሉ? መቕደሱ እውን ንምምርማር ሙሉእ ዕድመይ ኣብ ቤት እግዚኣብሔር፣ ኣብ ህላውነት ኣምላኽሲ ሙሉእ ዕድመይ፣ እታ ዝደልያ ልማኖይሲ ኩሉ ግዜ ምስ እግዚኣብሔር ክኸውን፣ ኩሉ ግዜ ኣብ ህላውነቱ ይከኣል እዩ። ኸዓ 24 ሰዓት ኣብ ህላውነት ኣምላኽ ምዃን ይከኣል እዩ፣ ይከኣል እዩ። ስለዚ ፍቕሪ ኣምላኽ ዘለዎ ኣብ ልቡ ዝነድድ ሰብ ኣብ ህላውነት ኣምላኽ፣ ምስ ኣምላኽ ግዜ ከሕልፍ ይናፍቕ፣ ንኣምላኽ ይደሊ። እቲ ፍቕሪ ኣምላኽ ዘለዎ ሰብ ራብዓይ ድማ ብዙሕ ሰላም ኣለዎ። ፍቕሪ ኣምላኽ ዘለዎ ኣብ ውሽጡ ደቂሱ እዩ ዝሓድር። ኣሜን። ፍቕሪ ኣምላኽ እንተልዩና ደቂስና ንሓድር። ክብሪ ንኣምላኽ። ኣብ መዝሙር ዳዊት 119 ንሕግኻ ዘፍቅሩስ እንታይ ኣለዎም ኢሉ? ሰላም ኣለዎም። ንኣምላኽ ዘፍቅሩ ሰላም ኣለዎም፣ ዘይናወፅ ሰላም። ዘይናወፅ ሰላም። ዘማሪት እንታይ ኢላ? ኣበይ ዝርከብ ዘይናወፅ ሰላም? ኣብ ቤት እግዚኣብሔር፣ ኣብ እግዚኣብሔር ዘይናወፅ ሰላም ዘሎ። ብፍላይ ሕጂ የድልየና እዩ። ፍቕሪ ኣምላኽ ዝነድድ ዘሎ ኣብዛ ዓለም ትነድድ ዘላ፣ ትከላበት ዘላ፣ ኣንሰርቲኒቲ መሊእዋ ዘሎ፣ ጽባሕ እንታይ ክኸውን እዩ? ጽባሕ እንታይ ክኸውን እዩ? ቀደም ሓወቦይሲ ዛንታ ክነግረና ከሎሲ ህበይሲ ትድቅስን እያ ኢሉና። ህበይሲ ኣይትድቅስን እያ፣ ከምዚኣ ኢላ እያ ትሓድር። ከምኡ ኮይኑ እንዲ ኣይፈልጥን፣ እቶም ዝፈልጡ ኣርሙና። ደሓር ከምዚኣ ክትብል እያ ትሓድር፣ ንሰማይ ክትርኢ ከምዚኣ ክትብል ትሓድር። ሕጂ ፈሊጥኩም ዶ ንምንታይ ከምኡ ትገብር ኢሉና። ሰማይ ክጸድፍ እዩ ስለ ዝብልሲ ሰማይ ከይጸድፍ እያ ክትሕልዎ ትሓድር እብለና ነይሩ። ሕጂ ከይመጽእ እሞ ኣብ ልዕለይ ከይወድቕ፣ ሰማይ ከይወድቀኒ ኢላስ ሙሉእ ለይቲ ቋሕ ኢላ ትሓድር። ኣንሰርቲኒቲ። ሕጂ ዘሎ ዓለም ክትርእይዎ ከለኹም፣ ሬድዮ እንተኸፈትካ፣ ገለ እንተኸፈትካ፣ እትሰምዖን ምልፍላፍ ከኣ በዚሑ ይመስለኒ። ኩሉ ተዛራቢ ኮይኑ፣ ኩሉ ዋው። ለንቅነ ከኣስ ገለ እዩ፣ በቃ ኩሉ ቴሌፎን ገይሩ ዝዛረብ ዝዛረብ ጥራይ ኢኻ ትሰምዕ። ዋ ዋ ዋ ዋ ዋ፣ እዛ ኣፍሲ ንበይና ዓይነት እያ፣ ንበይና ዓይነት ደይትዕርፍ እኪቲ። ኣነ ስለ ዝዛረብ ዘለኹ ኢኹም ስቕ ኢልኩም ዘለኹም። እቲ ኒውስ ትሰምዖ፣ ኤቭሪ ሲንግል ደይ እትሰምዖ ኒውስ ሲ ጽባሕ ከ እንታይ ክኸውን እዩ ዘብለካ፣ ቨሪ ኣንሰርቲኒቲ። እንታይ እዩ ክኸውን? ናበይ ገጻ እያ ተብል ዘላ እዛ ዓለም? እንታይ ኢና ክንከውን? እንታይ ኸ ክመጽእ ብድሕሪ እዚ ዘብለካ ዓይነት ብዙሕ ኢና ንሰምዕ። እቲ ፍቕሪ ኣምላኽ ዘለዎስ ደቂሱ ሓድር፣ ከምኡ እናተባህለ ከሎ ሰላሙ ብዙሕ እዩ። ኣይገርመኩምን? ጳውሎስ ተኣሲሩ ንሮማ ክኸይድ ከሎ ኣውራክሌዶን ዝተባህለ ማዕበል ተላዒሉ ነታ መርከብ ከናውፃ ከሎ ኣቑሕቶም ደርብዮም፣ እታ መርከብ እውን ክትስበር ጀሚራ። ደሓር ግን ንሱ እንታይ ኢሎም? ኣቱም ኣሕዋተይ ደሓን ኣይትሸከሩ፣ ካባኻትኩም ሓደ ሰብ ኣይጠፍእን እዩ፣ ሓደ ኣይጠፍእን እዩ። ንዕሞ ሕጂ ማዕበል እኮ ኣሎ፣ እንጌራ ክንበልዕሲ መኣዲ ንስራሕ ኢሉ መኣዲ ሰሪዑ፣ ንዑ ብልዑ፣ ሰለስተ መዓልቲ ከይበላዕኩም ከይሰትኹም ተጸሊሉ ድብልዎ ነይሮም ይኾኑ። This must be a crazy man ኣብ ማእከልና ዘሎ። ኣነ ንኣምላኽ ንክርስቶስ ይኣምኖ እየ ኢልዎ። ከምቲ ዝበለኒ ከም ዝገብሮ ይኣምኖ እየ። ንማዕበል ኣይኮነን፣ ንምስባር መርከብ ኣይኮነን ትርኢ። ኣምላኽ ከምቲ ዝበለኒ ከም ዝገብሮ ይኣምኖ እየ። ሓደ ሰብ ደቂሱ ዝሓደረ ጳውሎስ ጥራይ እዩ። ስለዚ ንኣምላኽ ዘፍቅሩ ብዙሕ ሰላም ኣለዎም። ኣብ ልቦም ዘይናወፅ ሰላም ኣለዎም። እቲ ከባቢኦም full of uncertainty። እቲ ከባቢኦም ብዙሕ ነገራት እዩ፣ ማዕበል ኣሎ፣ ዝኸውን ነገር የለን። በዚ እንተሓዝዎ ክፈርስ ክርእይዎ እዮም፣ በዚ እንተረኣይዎ ካልእ ክኸውን ክርእይዎ እዮም። እቲ ውሽጦም ዲፕ ኢንሳይድ ግን ትራንኩሊቲ፣ ዲፕ ኢንሳይድ ግን ዘይናወፅ ሰላም ኣብቲ ውሽጦም ኣሎ። በዚ ንኣምላኽ ከም ተፍቅሮስ ብምንታይ ትፈልጥ? ኣብቲ ዓሙቕ ውሽጢ መንፈስካስ ነቕ ዘይብል ደቂስካ ዘሕድር ሰላም ኣብቲ ውሽጥኻ ኣሎ። ኣሜን። ስለዚ ንኣምላኽ ዘፍቅር ሓደ ምልክቱ ዘይናወፅ ሰላም ኣብቲ ውሽጡ ኣለዎ። እቲ ሓምሻይ ንኣምላኽ ዘፍቅር ኣብቲ ውሽጡ ቅንኣት ኣምላኽ ብምቕንኡ ይፍለጥ። ቅንኣት ኣምላኽ ኣለዎ። ቅንኣት ኣምላኽ ኣለዎ። ንሓጢኣት ይጸልእ። ጎይታናን መድሓኒናን የሱስ ክርስቶስ ብዛዕባኡ ቅንኣት ቤትካ እንታይ ገበረኒ? ቅንኣት ቤትካ በልዓኒ። ዝበልዕ ቅንኣት ቤት ኣብቲ ውሽጡ ኣለዎ። እታ ቤት ኣምላኽ ክትህነጽ፣ እቲ ህዝቢ ኣምላኽ ክባረኽ እዩ ዝደሊ። ቅንኣቱ ናይ እግዚኣብሔር ክብሪ ክግለጽ፣ ቅንኣቱ ናይ እግዚኣብሔር ነገር ክፍጸም፣ እቲ ናይ እግዚኣብሔር ፍቓድ ክኸውን፣ ብዛዕባ ርእሱ ብዛዕባ ገለ ኣይኮነን፣ እቲ ናይ ኣምላኽ ነገር ኮይኑ ዶ ኣይኮነን፣ ቅንኣቱ እዩ። እቲ ናይ ኣምላኽ ፍቕሪ ዘለዎ ሻድሻይ ትእዛዝ ኣምላኽ ብምሕላው ይፍለጥ። እቲ ትእዛዝ፣ እታ ቅንኣት ዝበልናያ መዝሙር ዳዊት 69 ጥቕሲ 9 ክንርኢ ንኽእል ኢና። እቲ ንኣምላኽ ፍቕሪ ዘለዎ ቅንኣት ኣምላኽ ከም ዘለዎ ኣብ መጽሓፍ ቅዱስ ክንርኢ ንኽእል ኢና። ቅንኣት ኣምላኽ ቀኒኦም ሓውና ዮሴፍ ማና ምሂሩና ኣሎ ብዛዕባ ቅንኣት ኣምላኽ። ቅንኣት ኣምላኽ ቀንኤ ኢሉና ኣሎ። መን ኢልካዮ? ያ፣ ካብቶም ካህናት ቅንኣት ኣምላኽ ዝቐንኤ ሰብ ኣሎ። ስለዚ ኣገልገልቲ ኩሉ ኣብ መጽሓፍ ቅዱስ ዘለዉ በብሓደ እኳ እንተንጠቕሶም ቅንኣት ኣምላኽ፣ ሙሴ ብፍቕሪ ኣምላኽ ነዲዱ ውሽጡ ቅንኣት ኣምላኽ ከም ዝነበሮ፣ ኢያሱ ቅንኣት ኣምላኽ ከም ዝነበሮ፣ ጳውሎስ ዝነድድ ቅንኣት ኣምላኽ ከም ዝነበሮ እዩ ዝነግረና። ኣብ ቲቶስ ዝተጻሕፈ ካልኣይ ምዕራፍ ካብ ጥቕሲ 11 ክነንብብ ከለና ዝነድድ ቅንኣት ኣምላኽ ኣብ ውሽጥና ከም ዝህሉ፣ ንጽድቂ፣ ነቲ ናይ ኣምላኽ ነገር ክኸውን ቅንኣት ኣብቲ ውሽጥና፣ እቲ ቅንኣት ከዓኒ ፈርቨንት ዝኾነ ቅንኣት፣ ዝነድድ ቅንኣት ከም ዝህልወና ኣብቲ ውሽጥና፣ ንዓለም ንሓጢኣትን ክሒድናሲ ነቲ ናይ ኣምላኽ ጽድቂ ክንነብር፣ ናይ ኣምላኽ ነገር ክኸውን ኣብ ውሽጥና ዝነድድ ነገር ይህሉ፣ ቅንኣት ይህሉ ማለት እዩ። ቅንኣት ይሕዘና፣ ቅዱስ ቅንኣት ይሕዘና። ክብሪ ንኣምላኽ። ካልእ ትእዛዝ ኣምላኽ የኽብር። እቲ ናይ ኣምላኽ ፍቕሪ ዘለዎ ትእዛዝ ኣምላኽ የኽብር። እታ ትእዛዝ ኣምላኽ ሓንቲ እያ። እታ ትእዛዝ ኣምላኽ ሓንቲ እያ። ንኹሉ ትእዛዛት ሒዛ ዘላ ሓንቲ ትእዛዝ ኣላ። ቃል ኣምላኽ ክነግረና ከሎ ኣብ መልእኽቲ ዮሃንስ 4ይ ምዕራፍ ኣምላኽ ፍቕሪ እዩ እሞ እብለና። እቲ ዘየፍቅር ንኣምላኽ ኣይፈልጦን እዩ። ኣምላኽ ብእኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ኣብ ዓለም ብምልኣኹ፣ እታ ፍቕሪ ኣምላኽ ንኣና ብዝተገልጸትልና፣ ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቒ ክኸውን ኢሉ ድማ ወዱ ስለ ዝሰደደልና እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ እዚኣ እያ። ኣቱም ፍቑራተይ፣ ኣምላኽ ከምዚ ገይሩ ካብ ኣፍቀረናስ፣ ንሕና እውን ንሓድሕድና ክንፋቐር ይግብኣና እዩ። ሓደ እኳ ንኣምላኽ ዝረኣዮ የልቦን። ንሓድሕድና እንተተፋቐርና ኣምላኽ ኣባና ይነብር፣ ፍቕሩ እውን ኣባና ትፍጸም ኢሉ። እቲ ኣምላኽ ዘፍቅር ሰብ፣ ኣብ ውሽጡ ፍቕሪ ኣምላኽ ዝነድድ ሰብ፣ ነቶም ብመልክዕ ኣምላኽ እተፈጥሩ፣ ነቶም ብጎይታ ከም ብሓድሽ ዝተወልዱ ኣሕዋቱ ብምፍቃሩ ናይ ኣምላኽ ፍቕሪ ከም ዘለዎ ይፍለጥ ማለት እዩ። ስለዚ ንሓዉ እናጸለስ ናይ ኣምላኽ ፍቕሪ ኣለኒ ዝብል እንተሎ፣ እቲ ቃል ኣምላኽ ከም ዝነግረና ክልቲኡ ብሓንሳእ ዘይከይድ ከም ዝኾነ እዩ ዝነግረና። ልብና ብፍቕሪ ኣምላኽ እንተነዲዱ፣ ንኣሕዋትና ብምፍቃር፣ ትእዛዛቱ ብምሕላው፣ እቲ ትእዛዛት ናይ ኣምላኽ ከኣ ንሓውኻ ኣፍቅር ዝብል እዩ እቲ ቀዳማይ ትእዛዝ። እቲ ዓንተወይ ዘንበብናዮ፣ ብኹሉ ሓይልኻን ብኹሉ ነፍስኻን ብምሉእ ልብኻን ንእግዚኣብሔር ኣምላኽካ ኣፍቅሮ፣ ንዓኣ እትመስላ ድማ ንብጻይካ ከም ነፍስኻ ጌርካ ኣፍቅሮ ዝብል፣ እዚ ትእዛዝ እዚ ንኹሉ ሕግታት ኣብኡ ሒዝዎን ጨይርዎን ተንጠልጢሉ ከም ዘሎ እቲ ቃል ኣምላኽ ይነግረና። ኣብኡ ተሰቒሉ ኣሎ ኩሉ ሕጊ። ስለዚ ንሓውና ብምፍቃር ንኹሉ ትእዛዛት ከም እንፍጽሞ እዩ ዝነግረና ማለት እዩ። ስለዚ ኣብ ውሽጥና ዝነድድ ፍቕሪ እንተ ደኣ ሃልዩና፣ ንኣምላኽ ነፍቅሮ እንተኾይንናስ፣ ንሓውና፣ ንብጻይና፣ ነቲ ብጎንና ዘሎ፣ ነቲ ምሳና ዘሎ ከም እነፍቅሮ፣ ብኡ ከነፍቅሮ ከለና ከም ዝግለጽ ኢና ንርኢ። ኣበይ እያ ትጅምር? ኣብ ገዛና፣ ኣብ ቤትና። እናሰፍሐት እያ ትኸይድ። ነቲ ብጥቓና ዘሎ ሓውና ዘየፍቀርናዮ፣ ኣብ ርሑቕ ዘሎ ብቴሌፎን ገይረ ኣፍቅረካ፣ ብኣኻ እኳ ከማኻ ዝበለ የለን እንተበልናዮ፣ ኣብ ቴሌኮንፈረንስ ኣቲና ፍቕርና ሓያል እዩ፣ ዝነደደ እዩ፣ ሃልሃል ዝበለ እዩ እናበልና፣ ኣብ ውሽጢ ብኣካል ንሪኦም ምሳና ዘለዉ ኸዓ ምንም ፍቕሪ ዘይብልና፣ ናይ ኣምላኽ ፍቕሪ የብልናን። እዚ ስቕ ኢልካ እንተኣሽሙ ዝኾን ናይ ቀልዓለም ዘረባ እዩ እምበር ሓቂ ዘለዎ ኣይኮነን። እንታይ ይበሃል? በቲ ናይ ጎይታና ቃል ግብዝነት ይበሃል፣ ሂፖክረሲ። ዘገርም፣ እዚ ናይ ረቡዕ ትምህርትና መቸም ብዙሕ እንዲ ዝምህረና። ትማሊ ንኣሕዋት ነግሮም ነይረ። እቶም ፈሪሳውያንሲ ግቡዛት ክብሎም ከሎሲ ናይ ብሓቂ እቲ ኩነታቶምሲ ኣጽኒዕዎን ርእይዎን እዩ ኢልና። ይሁዳ ኣስቆሮታዊ፣ ንዑ ኢና ንኸነጽንሖ ቀኒና። ይሁዳ ኣስቆሮታዊ ን30 ቅርሺ ወይ 30 ሲቃል ብሩር ንጎይታና ምስ ሸጦ፣ እቶም ሰባት 30 ቅርሺ ሰፊሮም ተን ብሩር ንይሁዳ ሂቦሞ። ይሁዳ ተን ብሩር ሒዝወን ምስ ከደ፣ እቲ ዝኸውን ዝሓሰቦ ተገላቢጥዎ። ጎይታና የሱስ ብሓይሉ ነገራት ኣብ ፖስቶ ክገብሮ እዩ፣ ኣነ ኸዓ ነዚአን ተን ገንዘበን ክወስደን ኢሉ ሓሲቡ ነይሩ። ግን ጎይታ የሱስ ኣብ ኢድ ዓመፅቲ ወዲቑ ክቕጥቀጥን ክመውትን ምስ ረኣዮ ሰንቢዱ። ምስ ሰንበደ ጎዩ ሒዝወን ከይዱ ተን ገንዘብ ናብቶም ካህናት። "እንኩመ ገንዘብኩም መሊሰልኩም" ኢልዎም። ንሳቶም ከ "ባዕልኻ ትፈልጥ" ኢሎሞ። "ኣይንቕበለካን ኢና" ኢሎሞ። ንሱ እንታይ ገይሩ ሽዑ? ናብቲ ቤት መቕደስ ሻሕ ኣቢሉ ደርቢዎ ኸይዱ። ደርቢዎ ምስ ከደ ለቒሞም ሒዞሞ። ድሓር እንታይ ኢሎም? "እዚ ደኣ እሞ ኣብ ሞባእ ከነእትዎ" ኢሎም። "ንቤት ኣምላኽ ክንጥቀመሉ" ኢሎም። "ኖ፣ ኖ፣ ኖ፣ ናይ ደም ገንዘብ እዩ" ኢሎም። ሕጂ ጸዲቖም። ጸዲቖም ረእዮም፣ "ናይ ደም ገንዘብ ሲ ኣብ ሞባእ ከነእትዎ ሓጢኣት ክኾነልና እዩ።" እቶም ደም ዘፍስሱ ዘለዉ ኸመን እዮም? ሂፖክሬት፣ ግብዝ። ባዕሎም እናቐተሉ ሲ ነተን ገንዘብ ኣብ ቤት መቕደስ ኣይነእትወንን ኢና እሞ ደሓን ንስደተኛ ዝኸውን ጽድቂ ክገብሩ ደልዮም፣ ንስደተኛ ዝኸውን መቓብር እንታይ ንግበር ንግዛኣሉ ኢሎም ስብኡ ሲ ኣከል ድማ ግራት ደም ዝበሃል መሬት ገዚኦም ንጋሻ ንድኻ ዝኾነ መቓብር ገዚኦምሉ ጽድቂ ገይሮም፣ ናይ ጽድቂ ስራሕ ሰሪሖም። ናይ ጽድቂ እቲ ግብሮም ረእይዎ። እናቐተሉስ ናይ ደም ገንዘብ ይብሉ። ቀተልቲ ኸዓ ባዕሎም። በቲ ናይ መቕተሊ ገንዘብ ገይሮም ከዓ ጽድቂ ከዓ ድኻታት ከዓኒ መቕበሪ ክረኽቡ ኢሎም መሬት ይገዝኡ። ግቡዛት። ስለዚ ንኣምላኽ ነፍቅሮ እንድሕር ኮይንናስ፣ እዚ ቃል ኣምላኽ ንኣምላኽ ነቲ ዘይረኣኻዮ፣ ነቲ ዘይረአ ኣምላኽ ኣፍቅሮ እየ ካብ ትብልሲ፣ ንሱ እንድሕር ደኣ ሓቂ ኮይኑ ነቲ ዘይረአ ኣምላኽ ብምሉእ ልብኻ ተፍቅሮ እንተኾይንካ፣ ብኩሉ ነፍስኻ ተፍቅሮ እንተኾይንካስ፣ ነቲ ብጥቓኻ ዘሎ ትሪኦ ሓውኻ ኣፍቅሮ። ኣብ ርሑቕ ትሪኦ ዘየሎስ ኣብ ጥቓኻ ዘሎ ቅድም፣ ምሳኻ ዘሎ ትሪኦ፣ ኣብ ገዛኻ ዘሎ በዓልቲ ቤትካ፣ በዓል ቤትኪ፣ ወድኻ፣ ውላድኪ፣ ሕልፍ ኢልካ ጎረቤትካ፣ ሕልፍ ኢልካ ኣብ ቤት ኣምላኽ ትረኽቦም ኣሕዋትካ፣ እቶም ምሳኻ ዘለዉ መገላግልትኻ፣ ንዕኦም ዘለካ ፍቕሪ ከመይ እዩ? ኣብ ርሑቕ ብቴሌፎን ዘሎ ኣፍቅረካ ትብሎ ስቕ ኢልካ ተኣሽሙ እዩ፣ ሂፖክሬት እዩ። ዘይፈለጥካዮ፣ ነቲ ዝፈለጥካዮ ሓውኻ ምሳኻ ዘሎ ግን ብምፍቃርካ ናይ ኣምላኽ ፍቕሪ ከም ዘለካ ኣብቲ ውሽጥኻ እዩ እቲ መርኣይ ማለት እዩ። ስለዚ ንኣምላኽ ፍቕሪ ዘለዎ ሰብ ንኣምላኽ ብምእዛዙ ይፍለጥ። ንኣምላኽ ፍቕሪ ዘለዎ ሰብ ንብጻዩ ብምፍቃር እዩ ዝፍለጥ። ወንጌል ዮሃንስ 5ይ ምዕራፍ ክነግረና ከሎ ንኣምላኽ፣ ቀዳማይ ዮሃንስ ማለት እዩ፣ ንኣምላኽ ምስ እነፍቅሮ ትእዛዛቱ እውን ምስ እንሕሉ ነቶም ውሉድ ኣምላኽ ከም እነፍቅሮም በዚ ኢና እንፈልጥ። ፍቕሪ ንኣምላኽ ከኣ ትእዛዛቱ ክንሕሉ እዩ እሞ ትእዛዛቱ እውን ኣይከቢድን እዩ ኢሉ እቲ ቃል ኣምላኽ ይነግረና። ስለዚ ፍቕሪ ኣምላኽ እንተልዩና ሓደ ሰብ እዚ ፍቕሪ ኣምላኽ ኣለዎ ኢልና ክንዛረብ ተኾይንና እንታይ ኢና ምልክት ንርኢ? ንሰባት ከፍቅር ከሎ ምስ ረኣናዮ ኢና ፍቕሪ ኣምላኽ ኣለዎ እንብል። እታ ሻብዒትን ናይ መወዳእታን፣ እቲ ፍቕሪ ኣምላኽ ኣብ ውሽጡ ዝነድድ ሰብ ብምንታይ ይፍለጥ? ሓጢኣት ብምጽልኡ ይፍለጥ። ሓጢኣት ብምጽልኡ። ኣብ መዝሙር ዳዊት 97 ጥቕሲ 10፣ "ኣቱም ንእግዚኣብሔር እተፍቅርዎ እከይ ጽልኡ፣ ኣቱም ንእግዚኣብሔር እተፍቅርዎ እከይ ጽልኡ። ነፍሲ ቅዱሳኑ ይሕሉ፣ ካብ ኢድ ረሲኣን ከኣ የናግፎም ኢሉና። ንኣምላኽ ዘፍቅር እንታይ ይገብር? ሓጢኣት ይጸልእ ይብለና። ስለዚ እቲ ዝረኣናዮ ንሕና ከም ክርስትያናት እንፍለጠሉ ሓደ ንኣምላኽ ብምፍቃርና ከም ዝኾነ ርኢና ኣለና። እቲ ንኣምላኽ ዘፍቅር ንኣምላኽ የገልግል፣ ንኣምላኽ የምልኽ። እቲ ንኣምላኽ ዘፍቅር ኣብ ኣምላኽ ይውከል፣ ንኣምላኽ ይእመኖ። እቲ ንኣምላኽ ዘፍቅር ምስ ኣምላኽ ግዜ ምሕላፍ ናፍቖቱ ይኸውን። እቲ ንኣምላኽ ዘፍቅር ብዙሕ ሰላም ኣለዎ፣ ኣብ ውሽጡ ሰላም ዝመልአ እዩ። እቲ ንኣምላኽ ዘፍቅር ቅንኣት ኣምላኽ ዘለዎ ከም ዝኾነ፣ እቲ ንኣምላኽ ዘፍቅር ትእዛዝ ኣምላኽ ዘኽብር፣ ንብጻዩ ኸኣ ዘፍቅር ከም ዝኾነ፣ እቲ ንኣምላኽ ዘፍቅር ኣብ መወዳእታ ኸኣ ሓጢኣት ዝጸልእ ከም ዝኾነ፣ እዞም ዝዘርዘርናዮም ሸውዓተ ነገራት ኣብ ህይወትና ክንርኢ ከለና፣ እቲ ውሽጥና ፍቕሪ ኣምላኽ ነዲዱ ከም ዘሎ መዐቀኒ ይኾነና እዩ፣ ንፈልጥ ማለት እዩ። ስለዚ ንኣምላኽ ከነፍቅሮ ይግብኣና እዩ። ሓንቲ መዝሙር ክንዝምር ኢና እሞ ብኡ ፕሮግራምና ክንውድእ ኢና። ሃሌሉያ፣ ሃሌሉያ።